መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ካፒቶል ሪያልቲ ኤንድ ኢንቨስትመንትስ። ገዛ ምግዛእ ወይ ምሻጥ ምስ ትሓስቡ፣ ምሉእ ዘይጉዱል ተመክሮ፣ እምነትን ውሕሉል ኣገልግሎትን ዝህብ ኩባንያ ኣጽኒዕኩም ምረጹ። ስለዚ ኣብ ካፒቶል ሪያልቲ ኤንድ ኢንቨስትመንትስ ምስ ናይ 30 ዓመት ኣብ ሪል ስቴት ሰርቪስ ወይ ኣገልግሎት ኩሉ ከነማልኣልኩም ስለ እንኽእል፣ ዝኾነ ዓይነት ናይ ሪል ስቴት ምግዛእ ወይ ምሻጥ ምስ ትሓስቡ፣ ምርጫኹም ካፒቶል ሪያልቲ ኤንድ ኢንቨስትመንትስ ይኹን። ናይ 30 ዓመታት ተመክሮ ብቐሊሉ ይሕለፍን። ካፒቶል ሪያልቲ ኤንድ ኢንቨስትመንትስ። ንኣባላት ካፒቶል ሪያልቲ ኤንድ ኢንቨስትመንትስ ንምርካብ፣ ንማናጀር ኣቶ በርሀ ደስታ ንምርካብ፣ ንኣቶ ፋኑስ ጎነጽ ንምርካብ፣ ንኣቶ ኣብርሃም ብርሃነ ንምርካብ፣ ንኣቶ ደበሳይ ክብረኣብ ንምርካብ፣ ንሮዛ ማርያ ሮዛለስ ንምርካብ፣ ንኣቶ ሳሙኤል ዘርኣይ ንምርካብ፣ ከምኡውን ንኣቶ ቢንያም ወልደሚካኤል ንምርካብ በዚ ተሌፎናት ተወከሱ፣ ወይ እውን ብመርበብ ሓበሬታ www.capitolrealtyonline.com ርኸቡና። ካፒቶል ሪያልቲ ኤንድ ኢንቨስትመንትስ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። መን? ኣታ እንዳ ደቦይ ደሓን ዶ ኣለኹም? ዋይ፣ ደሓን ዶ ቀኒኹም መብራት? ከመይ ኢልኩም ሓዲርኩም? ደሓን ዶ ቀኒኺ? ደሓን ዶ ቀኒኹም? ሕራይ ዶ ቀኒኺ? ከመይ ኢልኩም ቀኒኹም? ሕራይ ዶ ቀኒኺ? ደሓን ኢና። እንታይ ደኣ ክንድዚ ምጥፋእ ዓርክኹም ስለ ዘየለ ድዩ? ንዓኽስ ዓርክኺ ዶ ኣይኮንኩን? ኣብ ዝባን መን ሒዘ ድየ ዓርከተይ በጺሓትኒ ኢለ ምሒለ። እሱስ እወ። ግና ናይታ ቀዲምኩም ጸጸር መዋሕጥቲ ዝኾንኩም ምስ ደቦጭሲ፣ እታ ዓርክነት ናብ ደቦጭ ዙዙ ትብል። ኣይ፣ ናባኺ እባ ዘጥጥ፣ ናባኺ ዘጥጥ፣ መብራተይ ማሕላ ማሕላ ዘይኮነን። ኣይበላለጽን እዩ፣ ኣይበላለጽን እዩ። ከመይ ማለትኩም እዩ? ዋ፣ ኣንቲ ናይ ብልብኺ ዲኺ? ዋ። እንተ ደኣ ምስ ደቦጭ ከይንጠላለም ኢለ ጸጸር ውሒጠሲ፣ ንዓኺ ድማ ዓርከተይ በጺሓትኒ፣ ከይጠልማ ቃል ኪዳን ትኹነኒ ኢለ እንተ ምሒለስ ማሕላ ደይኮነን። ከምኡስ እወ። ግና ነዛ ናተይሲ እወ። ናይታ ቀዲምኩም መተዓቢቲ ዝኾንኩምስ ቁሩብ ብልጽ ትብላ እያ። ሃይ፣ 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 ሃይ። ኣንቲ ካብ ምስኡ ዝዓበናያ ደኣ ምስ ክልቲኹም ዝጸናሕናያ ዶ ይነውሐ፧ ሓቅኹም ምንዋሕ ስወስ ነዊሕ፣ እወ፣ እወ። ብዝኾነ እወ። ጠፊእኩምና፣ ኣጸሚኹምና። ጽምወክወ እንቲ መብራት፣ ጽምወክወ። ከም ቆልዓ በዘን ክልተ ትሽትሽ ክሒዙ ቲኽ፣ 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 ቲኽ እንዳለ ዘስሓቐኪ ደቦይ ጠፊእኪ ደኣ ጽምወክወ። ግደፎ እባ። ንደቁ እኳ ከምኡ ገይረ የጻወተን። ምስሓቕ ምስ ጀመርኩ ኸኣ ተመሊሱ ንሱ ይስሕቕ። ብድሕሪኡ ኸኣ ብሓደ ኮይና ክሳብ ቁስል ንብል ንስሕቕ ኣንቱም። እሞ እንቲ መብራት፣ እዚ ኩሉ እዋን ብኸምዚ ሓሊፍኩም ደኣ ሕጂ እንታይ ረኺበኩም ደኣ ብባእሲ ትፈላለዩ፧ ኣነ እሞ እንታይ ክብል እየ፧ መን ድዩ መምጽኢ መንቀሊ ነገር፧ መዓልቲ መልስሉ ዓንዳይ። ጾም እዩ፣ ጾም ምድሪ ከይተዛርቡና እስኪ። ኣይ፣ በሊ ደሓን፣ ኣነ እውን እግረ መንገደይ ሰላም ክብለኪ ኢለ እምበር እንዳሓለፍኩ እየ። ክኸይድ፣ ክኸይድ በሊ እስኪ። እሞ ብደኩም? እወ፣ እወ፣ ቡን ክገብር እየ እንተ ኢልኪ ኸኣ ቁርሲ ቡን ዘይብላ ከይትኾነና። ዶ? መብራት። እወ። ባዕ ኳስ። ዘይፈለጠ ኸኣ ክኸውን ደልዩ። ህይ፣ መነኑ ዝቆረሰ ቁርሲ ቡን ደኣ ክበልዓሉ ደልዩ። ኣንታ ሎኽሳስ፣ ሎኽሳስ፣ ሎኽሳስ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ኣቦይ መሓመድ። መርሓባ፣ መርሓባ፣ መርሓባ ሄሉ ጓለይ፣ ከመይ ቀኒኹም? ገዛ ደሓን ዲኹም? ስድራ ደሓን እዩ፣ ኩሉ ሰላም እዩ። ንስኹም ከ ደሓን ዲኹም? ገዛ ከመይ ኣለዋ? ኣልሓምድልላ፣ ኣልሓምድልላ፣ ጽቡቕ ኣለና ሄሉ ጓለይ። እወ፣ ሃዋ ንመብራት ዘይረኣኽዋ እናበለት ትስከፍ ኣላ። ኣነ ደሓን ጸገም የብሉን፣ ኣብ ዝጠዓማ ትመጽእ። ወረ ኣነ ከማን ናፊቐያ ኣለኹ፣ ኣነ ብዘለኹ ልባ ሒዝኩማ ምጹ። ወላሂ፣ ሕጂ እኳ ክንደየናይ ጋሻ እንድያ ዘላ ሄሉ ጓለይ። ምስ መጸት ግን ግድን ባዕለይ ሒዘያ ክመጽእ እየ። በቃ ጽቡቕ፣ ሓራይ ኣቦይ መሓመድ። ጽቡቕ ይሃብኪ እዛ ጓለይ፣ ጽቡቕ ይሃብኪ እዛ ጓለይ ብርኽቲ። ኣሜን፣ ኣሜን። ሄሉ፣ ሄሉ፣ እዛ ተሌፎን ናይ ኣቦኺ ዓንዳይሲ፣ እታ ቁጽሪ ብክስታይ ጽሒፍኪ፣ ብጽሑፍ ጽሒፍኪ ዘይትሰድለይ እዛ ጓለይ? ኣሃ፣ ናይ ኣቦይ ዓንዳይ፣ ሓራይ ጸገም የለን ኣላትኒ እሞ፣ ገዛ ኣትየ ድሞ ክሰደልኩም? ሓራይ፣ መርሓባ፣ መርሓባ። ግን ግድን ስደድለይ፣ ደልየ እየ ዘለኹ፣ ግድን ኣይትረስዕኒ እዛ ጓለይ። ኖ፣ ኖ፣ ኣይርስዓኩምን እየ፣ ጸገም የብሉን። ንስኹም ከኣ እባ ምጹ፣ ኣይተጸምዉና፣ ከም ቀደምኩም ምጹና። ኣጆኺ፣ ኣጆኺ፣ ክመጽእ እየ፣ ክመጽእ እየ። ሓራይ ኣቦይ መሓመድ፣ ቅድሚ ገዛ ምምጻእኩም ግን በይንኹም ክዛረበኩም ደልየ ነይረ። ደሓን፣ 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 ኩሉ ፈሊጠ እየ ዘለኹ ሄሉ ጓለይ፣ ፈሊጠ እየ ኣለኹ፣ ኣጆኺ ክመጽእ እየ። በቃ ሓራይ፣ ክጽበየኩም እየ። ሓራይ፣ ቻው። መርሓባ፣ መርሓባ፣ መርሓባ። ሓራይ፣ ሓራይ፣ ብሩኽ መዓልቲ። ሓራይ ሄሉ ጓለይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባህሪካን ገዲፍካና እግዚኣብሔር ኣቦይ። ማሚ ሕዚ። እሺ፣ ተመስገን። ፓው! ጥዑም ሃንዛ ኣደይ መብራት። እዚ ነዚ ዝሰንከተ ኣእዳው ይባረኻ። ናብ ደቀንን ደቂ ደቀን ዝሰግር ግበሮ። የእዳውካ ክርትም በላ። ውይ! ንህልዋ ዘን ኣእዳው። ኣእዳወይ ተሰይረ ደኣ ደሓርከ። ኣነ እኳ ንታክሰይ ነዘን ኣእዳወይ ተኣማሚነ እየ ሒዘያ ዘለኹ። ታክሲ ጥራይ? ካልእ ኩሉ ነገርና ካብ ኣእዳውና እንድዩ ዝምርኮስ። ንዋዛ ኢለ እየ ሄሉ። ዓይኒ እንዳ ደቦጭ፣ ኣታ ዓይኒ ፖሊስ። ዋ፣ ኣእዳውና ደኣ ኩሉ ነገርና እምበር። ዋ፣ ህይወትና እኮ ኣብ ኣእዳውና ዝተመርኮሰት እያ። ኣይ፣ ፍቱሕ፣ ፍቱሕን ፍቱሕ። ንስኻ ኸኣ ኣብ ኣእዳው እንዳ ደቦጭን እንዳ መብራትን ትምርኮስ። እዋ፣ ኣቲ ማማ ከምኡ እባ ኣይትበልዮ። እቲ ጥፍኣት ናይ ፍትሕ እኮ ናቱ ጥራይ ኣይኮነን። ብዝኾነ ረቢ ሓወይ፣ ሓቅኻ ኣለኻ። ኣእዳውና ኩሉ ነገርና እዩ። ሓቅኺ እኮ ኢኺ ሄሉ ሓፍተይ። ካልእ ዓለም እንተትህሉ እኳ፣ የእዳው ዘይብሎም ፍጡራት ከመሓድርዎ ኣይክእሉን እዮም እኳ እዩ ዝበሃል። እወ፣ ሓዊ እኮኒ ኣብ ስልጣነ ደቂ ሰባት ዋና ነገር እዩ። ኣእዳው ዘይብሉ ኸዓ ሓዊ ክሕዝ ኣይክእልን እዩ። ምዕብልቲ ዓለም ከዓ ክሃንጽ ኣይክእልን እዩ። ጸበቐ። ዋ፣ እተን ኣብ ካልእ ዓለም ዘለዋ ኣንስቲ ከኣኒ ኢድ ኣለኒ ክባርኸልክን ክቖርሰልክን ዝብል ሰብኣይ ስለ ዘይብለን ቀሲነን ይነብራ። ወይለይ፣ ኣደይ መብራት። ካብዛ ኣሜሪካ በጺሕክን ትመጻሲ ኣይጠዓኽን መስለኒ። እንታይ ማለትካ እዩ? ዋ፣ ዝቖርጽ የለ ዝባርኽ የለ ትብላ ኣለኽን። እንታይ እሞ ኾንካ? ኣብ ኣሜሪካ ዝቖርስ የለ ዝባርኽ የለ። ኩላ በብማንካ። መርሓባ፣ መርሓባ መሓመድ ዓርከይ። መቸም ብጀካ መርሓባ ኢልካ ምቕባል እዛ ሃለው ምባል ኣይትፈትዋን ኢኻ። ኣንታ መሓመድ ዓርከይ፣ እቲ ሃለው ምባል ስርኢኻ ኣለኻ፣ ከምዚ ስቕ ኢሉ ሃለውለው፣ ከረውረው፣ ጽውርው ዘብዝሓለይ ኮይኑ እንዲ ይስምዓኒ። ወይለ፣ ብዓብዩስ እዛ መርሓባ ኢልካ ምቕባል ዶ ኣይትጥዕምን? ኣነ እኮ መርሓባ ኢልካ ክትቅበለኒ ከለኻ ዓንዳይ ዓርከይ፣ እዛ ልበይ ብራሕ ምልእ ዝበለትለይ ኮይኑ እዩ ዝስምዓኒ። ኣሰይ፣ ኣሰይ፣ እንኳዕ ተሓጎስካ፣ እንኳዕ ተሓጎስካ። ከመይ ደይሕጎሰልካ? ተሓጒሰልካ፣ ተሓጒሰልካ ዓንዳይ ዓርከይ፣ ተሓጒሰልካ። ጽቡቕ፣ ጽቡቕ። እሞ እንታይ ነይሩ? ዝህሉ ደኣ ብዙሕ እዩ ዓንዳይ ዓርከይ፣ ግና ብተሌፎን ስለ ዘይከውንሲ ክንራኸብ ደልየ ኣለኹ። ሕራይ ጽቡቕ። እሞ መዓስ? ዋ፣ ኣብ ዝጠዓመካ። ኣነ ደኣ ዋላ ሕጂ ምጻእ እንተ ኢልካኒ ኣብ ዘለኻዮ ጥብ ክብል ድሉው እየ በቃ። ሕራይ፣ እሞ ኣብታ ናይ ኩሉ ግዜ መዕረፊተይ ኣለኹ። ኣስተቕፍሩላ በል፣ ኣስተቕፍሩላ በል፣ እንታይ ኢኻ ትብል ዘለኻ እታ? እንታይ ማለትኪ? ከከም ባህልኻን ወግዕኻን ምዃኑ ካብ ኣብ ግምት እትውየ። እንታይ ደኣ ከመይ ገይሩ ጠፋእኪ? እሱ እሞ ጽንሓልና። ማማ፣ ኣነ ሓንቲ ክብለኪ ዝደሊ ግን፣ እዛ ኣእዳውካ ተሰበር ትብል መርገም ኣዝያ ከባድ ስለ ዝኾነት፣ ኔ በልያ፣ ምሳኺ ትኸይድኒ። ኣይ፣ ዘረባ ተረኺብለይ ድዩ? እወ፣ ሓቂ እዩ። ኣእዳውና መንነትና፣ ብዓብዩ ኸኣ ህይወትና ስለ ዝኾነ። ከመይ ደኣ፣ የእዳውና ቅድሚ ወርቅን ጨርቅን ምሓዙ ንባዕሉ ወርቂ እዩ። ጽቡቕ ኣለኻ። ወርቂ ክኸውንን ዘይክኸውንን ግን ባዕልና ኢና ንመርሖ። ምኽንያቱ ሕማምና ኣብኡ፣ ጥዕናና ኣብኡ፣ ምዕባለና ኣብኡ፣ ምውዳቕና ድማ ካብኡ ስለ ዝኾነ። ኤኮ፣ ሕጂ ጽቡቕ ተዛሪብኪ ሄሉ ጓለይ። ኣነ ኸኣ ከምዚ ስለ ዝኾነ እኳ እየ ሰብኣይ ዝቖረሶ ኣይበልዕን ዝብል ዘለኹ። እንታይ ኢልኪ ማማ? እወ፣ ኣእዳውና ሕማም ስለ ዘመሓላልፍ ሰብኣይ ዝቖረሶ ኣይበልዕን እየ እብል ኣለኹ። ሓራይ ደሓን፣ ሰብኣይ ዝቖረሶስ ኣይትብልዕ፣ ሰበይቲ ዝቖረሰቶ ክትበልዕ ዶ? ፖው፣ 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 ፖው። ኣንቲ ሄሉ ሓፍተይ፣ እዚ ሓቅን መልስንስ ኣብ ኣፍኪ ድዩ ኮፍ ኢሉ ዝጸንሓኪ ኮይኑ? እወ፣ ደጊም ሰብኣይ ዝቖረሶ ከይበልዕ ምሕልቲ እየ። ዋ፣ ኣቲ ማማ፣ ጽሬት ድዩ ዘገድሰኪ ዋላ ሰብኣይ ሰበይቲ ኢልካ ምፍልላይ? ታንዳ ሓበጠካ። ዋ፣ ንነብስኺ ጸረፍኪ፣ ደሓር ከኣ ምሕባጥ ትብልዮ ዘለኽሲ፣ ብሕበጥሲ ተነፊሐ ከማን ክመውት ደልየ ኣለኹ። ኣበይ እሞ ቶክ ኢልካ ኣይትትኮስን። ዋ፣ ኣንቲ ማማ። ኢ፣ ጥዑም ድዩ ዝዛረብ ዘሎ? ሓራይ ንሱ ጥዑም ኣይዛረብ። ንስኺ ከ እንታይ ገደሸኪ ሕማቕ ትዛረቢ፣ ጽቡቕ ዘይትዛረቢ? ዋ፣ መምህር መን ደኣ ኣለኹ ጓለይ ንስኺ ንዓይ ነዴኺ ሕማቕን ጽቡቕን ክትነግርኒ? ኣቲ ማማ ግደፍና እንዶ በጃኺ። እዛ መምስ ተረታዕኺ ኣነ ኣዴኹም ምባል ስኒ እንዶ በልያ። እንዳተጋገኺ ድና ስቕ ኢልና ክንርእየኪ? ስቕ እንዶ በላታ። ልኹፍ። ልኹፍ እውን ልኹፍ። ኦ። ሰበይቲ ስእልካ እንዶ ቆረስ። እንታ መሓመድ ዓርከይ፣ እንታይ ደኣ ሰንቢድካ ተሰንብደኒ? ዋ፣ እንታይ እሞ ክብል? ኣብታ ኩሉ ግዜ መዕረፊተይ ኣለኹ ክትብል ከለኻ እኮ መይተ ተቐቢረ እኮ ኢኻ ትብለኒ ዘለኻ ዓንዳይ። ከመይ ገይረ ተይስንብድ? እስንብድ እወ። ኣይ መሓመድ ዓርከይ፣ መቸም እቲ ዋዛን ጭርቃን መፋጥርትኻ እዩ። ዋ፣ ኣንታ እንታይ እሞ ክብለካ፣ ሰንቢድካኒ እኮ ኢኻ፣ ሰንቢድካኒ ዓንዳይ፣ ሰንቢደ። ኣንታ መሓመድ ዓርከይ፣ ኣብታ ናይ ኩሉ ግዜ መዕረፊትና ዝኣተወ ደኣ ዝዛረብ ዶ ኮይኑ? ሕጂ ረቲዕካኒ፣ ረቲዕካኒ። እንታይ ደኣ እሞ ቀልጢፍካ ከው ዘይትብለኒ? በል፣ በል ደኣ፣ በል ደኣ፣ ኣብ ኣምጻኒ ደሓን፣ ኣብ ኣምጸኒ ናይ ጸሓይ፣ ናይ ጽላል፣ ናይ ካልእ ዝኽፈል ተሊኻ ኩሉ ባዕለይ ክኸፍሎ እየ። በቃ፣ በቃ፣ ኣነ እውን ጠርጢረ ነይረ። ኣብቲ ከባቢ እየ ዘለኹ። መጻኹ፣ መጻኹ፣ መጻኹ። ደሓር ከኣ ናይ ዝተረፈ ካልእ ማልእ ከኣ ኩሉ ባዕለይ ክሕመሎ እየ ዓንዳይ ዓርከይ። ኣይ፣ እንታይ ከነሸግረካ ኢልና፣ ጾም 40 ስለ ዝኾነስ ዘይሓምሊ ወዲ ሓምሊ እዩ ዕዳኻ። ዋ! ኣታ ዓንዳይ፣ ኣነስ ደይ ከማኻ ዘለኹ ጾመ ረመዳን። ደሓን፣ ደሓን። ብዝኾነ ምስ ተፋሰገ ከኣ ስጋን መንጋጋን ንብለካ። ሕራይ በል፣ ሕራይ፣ ኣብኡ ኣለኹ ምጻኒ። ቻው፣ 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 ቻው። መጻኹ፣ መጻኹ። ሕራይ፣ ቻው፣ ቻው። ኣላ ዓንዳይ። ንሕና እኮ ትም ምበልና፣ ንስኺ ግን ኣብዚ ገዛ መመሊስኪ ኢኺ ዘረባ ተፈልፍሊ ዘለኺ። ኢድና ጠንቂ ጥዕናና ስለ ዝኾነ ሰብኣይ ዝቆረሶ ይበልዕን እየ ስለ ዝበልኩ ድየ ነገር ዘፈልፍል ኮይኑ? ከምኡ ይበልና ንሕና። ጽቡቕ ከም ዘይገበርኪ ክንዛረበኪ ግን ንኽእል ኢና። እዚ ምፍልፋል ዘይኮነ ነገር ምግንፋል ይበሃል። ምሽቲ ሓቃ እታ ሰበይትኻስ ንዓኻ ክትፈትሓካ። ሕጂ ኣነስ እንታይ እየ ጽቡቕ ዘይገበርኩ? እዎ፣ ቅድሚ ሕጂ መን ዝቆረሰልኪ ዲኺ ክትበልዒ ኔርኪ? ባባን ካልኦት ሰብኡትን ዝቆረስዎ ዶ ኣይኮንክን ክትበልዒ ኔርኪ? እሞ ሕጂ ስለ ዝበርሃለይ ሕጂ ይደለኽዎም። ጽቡቕ እኮ ኣለኺ፣ ንዝተረዳእካ ኣይፋል ምባል ጽቡቕ እዩ። ግን ንበዓል ቤትካ ኣይፋል ክትብሎስ ጽቡቕ ዶ መስለኪ? ደሓር ከኣ ጽሬትኩምን ርስሓትኩምን ሓደ ዶ ኣይኮነን? ኣታ ግደፈና እንዶ። ዋ፣ ጽርግያን መንገድን ኣይተውጽኣላ ነዛ ዘረባ። ኣይደለኹን፣ ኣይደለኹን በቃ። ማማ፣ ብድብድቡ ኣይደለኹን ኢልካ እኮ ዝኸውን ነገር የለን። ጓል ኣንስተይትን ወዲ ተባዕታይን እንታይ ዝፈላለየና ኣሎ ድዩ? ኣነ መቸም እብለኩም ኣለኹ፣ ሕጂ እውን ደወጭ ይኹን ካልእ ሰብኣይ ዝቆረሶ ከይበልዕ ምሕልቲ እየ። ሰብኣይ ዝሓረሶኸ? ባዕልኻ ትፈልጥ። እዚ ደኣ እሞ መልሲ ደይኮነ? ዝበሰለን ዝመሰለን ክኸውን ኣለዎ ክትብሊ ኣለኪ እምበሪ፣ ደሓር ከኣ ሓደ ሰብኣይ ዝገብሮ ሓንቲ ሰበይቲ ክትገብሮ ወላ ሓንቲ ይጽግማን። ልክዕ ኣለኺ። ናይዚኣ ምስክርነት ከኣ ኣብ ፊልም ንእሽተይ ሓወይ ክንዲ ሓሙተይ፣ ኣደይ ብጫ ሸይና ምስ ተሰአት ነቲ እግራ ዝደረዘቶ፣ ኣብዚኣ ኮፍ ኢልኪ ደይኮንክን ምሳና ርኢኽያ? ብራቮ ረባ ሓወይ፣ ሕጂ እታ ዘረባ ኣምጺኻያ። ኦፋይ፣ እሞ እንተ ደሊኹም ከኣ ሰበይቲ ዝሓዘቶ ኣይንበልዕን በሉ። ኣይንብልን ኢና። ሰብኣይ ይኹን ሰበይቲ መግቢ ቅድሚ ምሓዞም ብግቡእ ኣእዳዎም ክሕጸቡ ከም ዘለዎም ኢና ንመክር። ጽቡቕ ኣለኻ። ጽሬት ዋና ነገር ስለ ዝኾነ፣ ዝኾነ ሰብ ካብ ምጽያን ነጻ ኮይኑ መታን ክበልዕ፣ መጀመርታ ቅድሚ መግቢ ምሓዝና ኢድና ክንሕጸብ እዩ ዘለና። ያ፣ ብፍላይ እቲ ንብዙሓት ዝኸውን ዝቖርስ ሰብኣይን እታ እንጀራ ትቕርብ ሰበይትን ክልቲኦም ብማዕረ ክረኣዩ ኣለዎም። ጽቡቕ ኣለኻ። እምበር ምጽእ ኢልካ ንሰብኣይ ምንኣስ ጽቡቕ ኣይኮነን። እሞ ኸኣ ንበዓል ቤትካሲ ንስኻ ዝቖረስካዮን ዝባረኽካዮን ክበልዕ ኣይክእልን እየ ክትብል? ዋእ፣ በጃኺ ናኪ እዚ ፍጹም ጌጋ እዩ። ኣቤት! ኣቦኹም ኩርፈፍ ኢሉ ንዓዲ ስለ ዝነፈጸ ዲኹም? ከምታ ዝጀመራ ኣብታ ሬስቶራንት ዘይቅኒ። ኣቲ ማማ፣ ንሕና እኳ ኢና ዓገብ ኢልናዮ። ህልኽሲ ጽቡቕ ኣይኮነን፣ ኔው በሎ ስለ ዝበልናዮ፣ ንሱ ኸኣ ስለ ዝሰምዓና፣ በሉ ቁሩብ ክሳብ ዝረጋጋእስ ናብታ ሓፍተይ ክኸይድ ኢሉ ከይዱ። እወ፣ ኣብኡ ድማ እሞይ ገብረኤላ ዘቕረበትሉ በልዕ ኣላ። ንሱ ዝባረኸላን ዝቖረሰላን ከኣ ትበልዕ ኣላ። ሽሻያ ከኣ ኣምላኽ ባረኸላ። እሞ ኣነ ክንዲ ገብርኤላ ድየ? ገብርኤላስ ክንደይ ኢኹም ትሓስብዋ? እዋ፣ ከመይ ዘይንሓስባ? ከማኺ ዕጥቕትን ጥቅውትን ሰበይቲ ደይኮነትን። ኣይይ፣ ተታሒዞም ከኣ ዲበላ ዲበላ ሽትትሉ። ማማ፣ ባባ ስለምንታይ ቀደም ዲበላ ዲበላ ዘይሸተተኪ? ሕጂ ኣሜሪካ በጺሕኪ ምስ መጻኺ፣ ማክዶናልድ ምስ በላዕክሲ ዲበላ ዲበላ ሸቲትኒ ክትብሊ? እሱ ንዓይ ይምልከት። ኦ፣ ንዓና ከይምልከትኒ? ንሕና ደኣ ትሰምዕና መሲልና እኳ ኢና ዓገብ ክንብለኪ ጸኒሕና። ኦ፣ ሄሎ ሓፍተይ፣ እዛ ጉዳይ ኣይትኸውን እያ፣ መዓልቲ ንቐይረላ። ኣነ ከይደ ኣለኹ፣ ቻው። ችስ፣ ከም ኣድጊ ቻ እናበሉ ይደርዑኻ። ዋ፣ ኣንቲ ማማ እንታይ ኣምጽኦ እዚ ኩሉ መርገም? እንታይ ኢኺ ጭጉራፍ መርገም ትረግሚ? ብጭጉራፍ ይሰሃሉኺ ኢለኪ ኣለኹ። እወ፣ ኪዲ ተሪኺ ሕጂ እውን ኣርክብዮ እስኺ። ምርካብ ከርክቦ እንዴ? ቅድሚ ምኻደይ ግን እዚ ጉዳይ ክትሓስብሉ ነግረኪ ኣለኹ። ምኽንያቱ ገዛና ብኸምዝን ወዲ ከምዝን ኣብዚ ከምዚ ክወድቕ ኣይደልን እየ። ኤይ፣ ኪዲ ደኣ ጓል ኣባየ። ኣሰር እዛ ጥቅውትን ኣሜሪካዊትን ኣዴኺ ግዳ ዘይትሕዚ። ወዛል፣ ወዛል እውን ወዛል። እዋ። ሳይባን ኸኣ ደልያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዓንዳይ ዶ ክብለካ ዓንዳይ፣ ዕንኩራይ ጻጺ መጻወቲ ሓንዳይ፣ ኩኸይ ኩኸይ ዝብል ከምዛ ዕንዳይ፣ ድሕሪ ምርኩስ እንታይ ኢለዮ ንእስነት ምንዳይ፣ ነስኻ ንቐል ንዓይ ግን ንገረኒ እታ ዕዳይ ንብለካ ኣለና። መሓመድ ዶ ክብለካ መሓመድ፣ ኣንታ እምኒ ዓረ ሓጺን ገመድ። ፍቱው ዓርከይ ዶ ክብለካ ፍቱው ዘመድ፣ እንታይ ደኣ ህወኸካ ናብዛ ናይ ኩላህና ሓመድ። ሕሹኽ ዶ ኢልካ እዩ መን ኣቐዲሙ ብመግነዝ ከም ዝጽመድ ካብ በልኩኻ በለ። ኣቤት ዘረባ፣ ዓንዳይሲ መልሲ ክጠፍኣካ። ንስኻ ካበይ ዶ ሽርብ ኢልካ እዩ። ብዝኾነ ግን ካብ ሓተትካኒ ብድሕረይ ዕዳኻ ደሃይ ጓለይን ገዛይን ከይጽምወን ምፍላጥ እያ። በቃ። በቃ። በል ንስኻ እውን ንሳ ትኹን ዕዳኻ። ኧረ ግርም፣ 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 ግርም። ምንታይ ደኣ ናይ ደሓን ዲኻ ኸ? ዋ፣ ኣታ ከምቲ ልሙድ ደሓን እየ፣ ግን ከኣ ደሓን ኣይኮንኩን ክብለካ ዶ ኮይነ? እወ። ዋ፣ ብደሓነይ ኣይኮንኩን ዓንዳይ ሓወይ። እንታይ ተረኽበ? ብዛዕባ ደቦጭ። ካን እዛ ኮኮሪኻ ፈጨው ፈጨው ምባል ስብል ኢላቶ ኣላ። ስብል ጥራይ? ከም ሕቑኡ ሽማ መቂራቶ እምበሪ። ዋ፣ ገዛኻ ገዲፍካስ ነፈጽ ነፈጽ ተብላ? እሞ እንታይ ዝግበሮ? እንታይ ዝግበር ዶ? እወ። ዋ፣ ንማኸር እሞኒ፣ ንመብራት ረኺብና ርኢኻ ኣለኻ፣ ገዛ ኸይድና ኣብ ቅድሚ ደቃ ንዛረባ። ስማዕ እስኪ፣ መዓስ እሞ ኩሎም ኣለዉ ኮይኖም? እቶም ክልተ እውን ምስኡ ግዲ ገይሾም ኮይኖም የለዉ። ደሓን እቶም ክልተ ስለ ዘለዉ እኹላት እዮም ንሳቶም። እምበር መብራት እውን ጽቡቕ ግብሪ ገበረትን። እንታይ ግብሩ? እንታይ ግብሩ? ስማዕ እስኪ፣ ሰብኣይ ዝቆረሶ ይበልዕን ኢልካ ዶ ዘረባ ኣሎ እዩ ዓንዳይ? ከምኡ ኢልካ ዘረባ ኣሎ? ናይ ዘረባን፣ ናይ ዘረባን። ግን ንሱ ኸኣ ገድድ። መልሲ ረኺበ ኢሉሲ፣ ሰበይቲ ዝሓዘቶ ኸኣ ኣነ ይበልዕን እየ ኢልካስ፣ ኣብቲ ሬስቶራንት እኮ ከይዱ እኮ ይቕልብ ቀኒ። እሞ መን ተጎዲኡ? ሓዳር ዶ ተሃስዩ ሓቀይ? እምበር ኣብቲ ሬስቶራንት ዘይ ሰበይቲ ዘላ። እንታይ ደኣ? ሰበይቲ ዝሰንከተቶ ሰብኣይ ዝሓረሶ ኣይኮነን። ንሳቶም ግና ርኢኻ ኣለኻ፣ ኣብቲ ቤት ሬስቶራንት ከይዶም ቁርሱ፣ ምሳሓኡ፣ ድራራኡ፣ ከመይ ደይህሰዩ? ህልኽ እኮ እዩ፣ ህልኽ፣ ህልኽ። ርኢኻ ኣለኻ ኣንዳ ዓርከይ። እምበር ንስኻ ዝቆረስካዮ ኣይበልዕን እዩ፣ እሞ ኸኣ ንበዓል ቤታ ይበሃል ከምዚ? ኣይበሃልን፣ ኣይበሃልን። ንዕቀት እዩ መሓመድ ዓርከይ፣ ንዕቀት። ዋ፣ መን ዝቆረሰላ ድያ ትበልዕ ነይራ ቅድሚ ሕጂ? ወይለ። ምዃን ሕስብ እንተበልካዮ እኮ ናይ ኣበሃህላ ጌጋ እዩ እምበር ሕማቕ ዘረባ እኮ ኣይኮነን ዓንዳይ። ከመይ? ተሓጸብ እሞ ቁረሰልና ምባል ዶ ይምሓሸን? ከምኡ ይምሓሸን? ንሳሰንሲ ተሓጺበን ዘቕርባልና ኣለዋ እየን። ንሰን ይሸና፣ ንሕና ንሸይን። ዋ፣ ንሰን ዝሕዞ ዶ ንሕዝ ኣለና? ዋ። ገለ ክተዛርበና ኢኻ ተዓንዳይ። ይቐርብኦ ይቐርብኦሲ ኩላትና ጸፊፍና ጸሪና ነቲ መግቢ ንሓዞ ቀደም ነይሩ እንዳበልካ ብቀደም ጥራይ ምምኽናይ ጽቡቕ ኣይኮነን እየ ዝብል ዘለኹ ኣነ። እንታይ ጽቡቕ ሓድሽ ኣይኮነን። ስለ ዝተረኽበ ኢና እሞ ከምኡ ክንበሃል? መብራት ሕጂ ወጻእ በጺሓ ስለ ዝመጸት ጠሊና? ኣንታ ምጥልያንን ዘይምጥልያንን ኣይኮነን። ኣነ ዝብል ዘለኹስ ነዚ ዝጽላእ ዘሎ ኩላትና ኢድና ብምሕጻብን ብምጽፋፍን ነወግዶ እየ ዝብል ዘለኹ። እንተ ንሱ ደኣ ሓቅኻ እንዲኻ። ግናሲ፣ ዋ፣ ንስኻ ዝሓዝካዮ፣ ንስኻ ዝቆረስካዮ ኣይበልዕን እየ ምባል ምስ በዓል ቤትካሲ ዓገብ ኣይኮነን? ዓገብ እወ። ድሓር ከኣ ርኢኻ ኣለኻ፣ ንሳ ባዕላ ማይ ቀሪባ፣ ኢድካ ተሓጸብ እሞ ቁረሰልና ክትብሎ እዩ ዝግባእ። ተረዲኻኒ ኣለኻ? መብራት ከኣ ተጋግያ። ንሱ ከኣ ቀደሙ ቁጡዕ፣ ሓሪቑስ ባግ ኢሉ በቃ። ዕርቃን ተብሉኻኸ? ዝዛረቦ እኳ ኣይፈልጥ፣ ዓንበር በበበበበ ክብል። ደሓር ንህልካ ንሱ ከይኣክል ኣብቲ ሬስቶራንት ከይዱ፣ ኣብኡ ትሕጽን ቀኒ ከኣ ንዓዲ ከይዱ። እንታይ ኩሉ ግዜ ከምኡ እዩ። ሓሪቑ ኮርዩስ ናብታ ገብርኤላ እኮ እዩ ዝጎይ። ሕጂ ከኣ ናብኣ ከይዱ፣ ናዛ ጉዳይ ሓዊ ክእትወለይ ኣነ ርግጸኛ ኣለኹ ዓንዳይ። እወ፣ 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 እምበር ገብርኤላ እዚኣ እንተ ሰሚዓ እሞ፣ ናብዚኣ መጺኣ ሪኢኻ ኣለኻ ገሃጻጽ ከተብላ እያ። ኣይ ንሱ ከይመጽእ እንድየ ኣቐዲምና ተራኺብና ገለ ንግበር ዝበልኩኻ። እሞ እንታይ ንግበር፣ እንታይ ንግበር፣ እንታይ ይሓይሽ? እንታይ ንግበር፣ እንታይ ንግበር፣ እንታይ ንግበር መስለካ? እወ። ንመብራት ኣብታ ገዛ ከይድና ነረድኣያ። ኣብታ ገዛ ተረዲእካኒ ኣለኻ? ነዚ ጉዳይ ንዕርዮ። ገብርኤላ ኸኣ ምስ መጸት ኣፋ ከይከፈተት ዕጽው ነብላ። ኣይ ዝብል እወ፣ ገብርኤላ ደኣ ዘረባ እንተጀሚራ ብፍላይ ማሰ እናበለት ከኣ ኣፋ ኣይክትዓጽወልናን እያ። ኣይትዓጽዎን። ኣይክትዓጽወልናን እያ። ኣይትዓጽዎን። እሞ ማስ ንኺድ። ሕጂ፣ ሕጂ ግዜ እኮ ክንበልዕ የብልናን። ዋ፣ እዛ ጉዳይ እኳ ብኣጋ፣ ብእዋና እያ ክትዕጾ ዘለዋ። ጽቡቕ ሓሳብ እዩ፣ ጽቡቕ ሓሳብ እዩ። ግን እንታይ ንግበር መስለካ? እወ። ነቶም ቆልዑ ደዊልና ኣብታ ገዛ ክጸንሑና ከም ዘለዎም ንንገሮም። እወ። ንሕና ከኣ ንበይንና ንመኻኸር፣ እንታይ ከም ንብላ ንመኻኸር። ናይቶም ቆልዑ ሓቅኻ እንዲኻ። እወ። ናታ ግና ብኸመይ ኣፋ ከም ትዓጹ ጽቡቕ ጌራ ትፈልጦ ኣነ ዝሓዝኩላ ዛንታ ኣለኒ። ወይለ፣ ክትሓስበሉ ዲኻ ቀኒኻ? ደይቲ ኩነታት ርእየ መዓልቲ ምቕያር ይሓይሽ ኢለ እምበር ገዛ ከይደ እያ ነይረ እንዲ። ዶ? ወ። ጽቡቕ ጌርካ፣ ጽቡቕ ጌርካ። እሞ ናይ ምሸት ዶ ንራኸብ? ቅብልቲ፣ ቅብልቲ። እወ። በል፣ ናይ ምሸት ኣብኣ፣ ኣብኣ ንራኸብ። ኣነ ኸኣ ነቶም ቆልዑ ባዕለይ ክደዋውለሎም። ኣኸለ፣ ኣኸለ፣ ኣኸለ። እወ። ናይ ምሸት ሰዓት 3 ኣብታ ኣፍ ደገ ናይ ገዝኦም ኮይነ ክጽበየካ። See you soon እዮም ዝብሉ እዞም እንግሊዛውያን። እወ፣ እወ። See you soon በል፣ see you soon። ናታይ ክሳብ ኣብ ስጋብ ድምፅኻ ከይዱ። ብሓደ ምሸት። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ ኣባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ ኣባ ነደይ። ስማዕ ረቡ ሓወይ፣ ማማ ምምጻኣ እኮ ተሐጎሰና፣ ግን ካብ ነገር ናብ ነገር ኢና ንኸውን ዘለና። ኣቲ ካብ ሓዊ ናብ ሓዊ በልዮ እምበር፣ ክሰምዖ እኳ ኢኻ ዘሕፍር። ውሽጥና ሕር ዘብል ቃጸሎ እኳ እያ ትደፍኣልና ዘላ። ደሓን፣ ደሓን ከምኡ ጌርካ ከኣ ንስኻ ኣይትዛረብ፣ ደሓን እዩ እኮ። ከመይ ከምኡ ዘይከውን? ንበዓል ቤታ ንስኻ ክትባርኸለይ ኣይደልን እየ፣ ንስኻ ዝቖረስካዮ ኣይበልዕን እየ ክትብሎ ከላስ፣ እዚ ቀሊል ድዩ? ስምዓኒ ረቡ ሓወይ፣ ብዛዕባ ገዛና ዝኾነ ክንሰምዕ ኣይንደልን እንዲና። ግን ንሕና ተዘይኣውጺእናዮ መን ዶ ከውጽኦ ክእል እዩ? ዋይ ንስኺ! ባባ ዶ መዕቆሪ ኣለዎ? ሕርቕ ምስ በለ ቀደም፣ ቀደም፣ ቀደም ዘርኢ ምድሪ ገይርዎ ኣሎ። ባባ ነቶም መዛንኡ ዝኾኑ ወራዙ ጥራይ ዝዛረብ እምበር ንዝረኸቦ ኣይኮነን ዝዛረብ። ደሓር ከኣ ወራዙ ኩሉ ግዜ ዘረባ ተረኽበ ኢሎም ኣይዛረቡን እዮም። እንድዒ በጃኺ። እመነኒ፣ ንስኻ ነቶም መዛኑኻ ዝኾኑ ካብቲ ናብቲ ዘበጻጽሑ ሰባት ኢኻ ክትጸልእ ዘለካ እምበሪ፣ ዝኾነ ኣይስማዓዮ ደኣ በሃሊ ዶ ኮይኑ? ሕጂ ጥራይ እንታይ ኢና ክንገብር ዘለና? እ? ነቶም መሃርቲ ግናይ ዝኾኑ ኣሕዋትና ክንድውለሎም ኢና ማለት ድዩ? ንዕኦም ኣይተላግበሎም ሮቢ ሓወይ። እዞም ኣብ ግዳም ዘለዉ እኮኒ ዝያዳና ብባህሎምን ወግዖምን ንግደሱ። እቶም ዕድለኛታት ጥቁዋት ስድራ ቤት ዘዕበይዎም ዶ? እሂ፣ ንሕና ኸ ካብ ጥቁዋት ስድራ ቤት ዶ ኣይኮናን ተወሊድና? እቶም ኣሕዋትና ኸ ጥቁዋት ዶ ኣይኮኑን? ንዓባ እዛ ገዛ ከምዚ ጌርካ ኣይተነኣእሳ። ሄለን ሓፍተይ እንታይ ኮይነ ዘየነኣእሳ? ዋ፣ ንሕናሲ መዓልታዊ ኣብ ነገር፣ ሕጂ ኸኣ እቲ ክንሰምዖ ዘይግባኣና ሕማቕ ነገር እንዳሰማዕና እኮ ኢና ንነብር ዘለና። እንታይ ሕማቕ? ንዓይ ቀዲማ ደኣ ሸዊት ረጥሪጣትኒ ከይዳ እምበር ከፋትሑኒ እዮም ዝሓስቡ ነይሮም። ማማ ኸኣ ወጻኢ ምስ ከደት ጠሊማ ነይራ። ተለሚና እኮ እያ ተመሊሳ። ደሓን። ሕጂ ኸኣ እቲ ዝኸፍአ። ደሓን ረቢ ሓወይ፣ ንዝኾነ ነገር ቀሊል ጌርካ ተሪኢኻዮ እዩ ዝቐለልካ። ስለዚ ንኣሕዋትና ኣብ ከምዚ ኣይተእትዎም። እንታይ ኮይነ ዘየእትዎም? ኣይተእትዎም ተኢለካ ኣይተእትዎም እዩ። እስኻ ባህሪ ማማ ኣይትፈልጦን ኢኻ። ማማ እኮ ኢሎኖ ኢላ ትብል፣ ጌሮኖ ኢላ ትገብር ሰብ እያ። እሞኸ? እዚ እውን ከምኡ ይብለካ ኣለኹ። ስለዚ ኣሕዋትና ኣብዚ ኢድ የብሎምን። እዞም ኣሕዋትና ድማ እዚ ጉዳይ እዚ ከይሰምዕዎ፣ ብፍላይ ድማ ኣቦዶም። ኣሃ፣ ኣቦዶም ንባባሲ ልዕሊ ሰናይ ስለ ዝፈትዎ ማለትኪ ዲኺ? ናይ ምፍታውን ዘይምፍታውን ኣይኮነን። ኣቦዶም እዚ ጉዳይ እዚ እንድሕር ሰሚዕዎ ግን ብዘይ ልቡ ጥብ ክብል እዩ ናብዚ። ኣበይ እሞ? ተረፍ ሕርቃንና ከማን ምጨረምና ኔርና። እሞ እዛ ጉዳይ ሕጅስ እንታይ ንግበራ? ንመን ንንገሮ? እንታይ እስከ ጽናሕ ሓንሳብ። ሄሎ ኣቢ ዓንዳይ። መርሓባ ሄለን ጓለይ፣ መርሓባ። ከመይ ኣርፊድኪ? ከመይ ኣርፊድኩም? ደሓን ኢና፣ ጽቡቕ፣ ጽቡቕ፣ ጽቡቕ። ኣበይ ደኣ ትህልዊ? ደሓን ዲኹም? ሕጂ ደኣ ኣብዚ ላይብረሪ ኣለኹ። እሞ ድሕሪ ቀትሪ እንዲና ምስ መሓመድ ገዛ ክንመጽእ ደሊናሲ፣ ገዛ ዶ ክትጸንሑና ትኽእሉ ምስ ሮቤል? ናይ ደሓን? ናይ ደሓን ኢና፣ እንታይ ነቲ ናይቲ ኣጋጢሙ ዘሎ ጉዳይ እዩ። ኣሃ፣ ሓራይ ደሓን፣ ጸገም የለን፣ ክንጸንሓኩም ንኽእል ኢና፣ ምጹ። በሉ ንሮቤል ደውልሉ እሞኒ፣ ሰዓት 3 ክንመጸኩም ኢና። ተረቢጹ እዝኑ ኩር ኣቢሉ ሰምዓኩም ኣሎ በለ። ሓራይ፣ ሮቢ እውን ምሳይ ስለ ዘሎ ይሰምዓኩም ኣሎ፣ ጸገም የለን፣ ክንጸንሓኩም ኢና። ሕራይ፣ ኣምላኽ ይስማዕኩም እዞም ደቀይ፣ ሕራይ፣ ሕራይ፣ ሕራይ። ቻው በሉ፣ ቻው። ከምኡ ግበሩ። ሕራይ፣ ሕራይ፣ ሕራይ። ሕራይ፣ ሕራይ፣ ቻው፣ ቻው። መቸም ፈጣሪ ንባባን ማማን ካብ ሓንቲ ሕማቕ ማይ ፈጢሩ ከማርዕዎም ከሎሲ፣ ነዞም ክልተ ዋሕስ ዝኾኑ ካብ ሓንቲ ጥዕምቲ ማይ ብምፍጣሩሲ ደርቢ ደርቤና። ናይ ብሓቂ፣ እዞም ወራዙት ምሳና ብምህላዎም ማራ ኢና ዕድለኛታት። ግን ንስኻ ከኣ ንበዓል ባባ ከምዚ ጌርካ ኣይትፍረደሎም። ኣይትፍረደሎም፣ ኣብ ቤት ፍርዲ ከማን ከቕርቦም እየ። ዋ፣ ኣታ ረቢ። ኣቲ ግደፍና እንዶ። ዋ፣ እዚ ሰማይ ኣይሕረስ ወላዲ ይክሰስ ዝበሃል ኣነ ኣይኣምነሉን እየ። ትርድእንላ፣ ኩሉ ሓቂ ዘጥፍእ ኣብ ሕጊ ክቐርብ ኣለዎ በሃላይ። እሞ እዚ እኮ ንሰኣን ምፍላጦም እንዳኣሉ። ሕራይ፣ እሶም ኣይፈለጡን ምሽ? ፈላጣት ትጋገዩ ኣለኹም ክብልዎም ከለዉ ኸዓ ምልስ ኢሎም ንዓና ልብና ምልስ ከብሉና ግብኦም። ንሱ ሓቅኻ እንዲኻ፣ ወለድና ስለ ዝኾኑ። ደሓር ከኣ ገዛና ዝኾነ ትኹን ዘጋጠመ የጋጥም ገዲፍናያ ክንከይድ ስለ ዘይንኽእል ክንዲ ዝጽልእ ጽቡቕ ኣይኮነን። ሱስ ሓቅኺ፣ ደይትሕርቃኒ በጨቕ በጨቕ ዘብለኒ ዘሎ እምበር፣ እ? ተመሊስካ ትረድኦስ ገዲፍካዮ ትኺድ እኳ እዩ ዝበሃል። ደሓን፣ ደሓን። ሕጂ ጥራይ እንቋዕ ኣቦይ ዓንዳይን ባባ መሓመድን ፈለጡ እምበሪ፣ ንማማ ዝዝረብ ተዛሪቦም ድዮም ዝበሃል ኢሎም ቡጩቕ ኢላ ከም ዘይትዛረብ ገብርዋ እዮም። ይበሎ፣ ይበሎ፣ ኣትየላ ሓፍተይ፣ ነትን ነትን ከተመዓራሪ እኳ ህይወትኪ ምምዕራይ ስኢንኪ። በሊ፣ ገርህን ፈቃርን ናይ እንዳ ደቦጭ ኢኺ እሞ፣ ፈጣሪ ንዓኺ ይርአ። ኣሜን እሞኒ፣ ግን እንታይ ናብራይ ዘየመዓራሪ ማለት? ኢሂ እንታይ ጸገም ኣለኒ እንድዩ? ኢሂ፣ ጉዳይ ሓዳር ደኣ ሰሊጣ ደ? ወይለይ ረሲዐዮ። ንሓውና ኣቡኡ ምሽ ኣባ ቀሺ እዮም፣ እ? በሊ፣ ኣደይ መብራት ከኣ ንሶም ዝቖረስዎ ኣይበልዕን እየ ከይትብል ካብ ሕጂ ምምዓድ ከድልየኪ እዩ። ውይ፣ ኣንታ ረቢ ዘረባ እንዶ ግደፎ፣ ከነዐርዮ ኢና እብለካ ኣለኹ። ሕጂ ግን ንዓናይ ንኺድ ገዛና። ሕራይ ንኺድ። ግና ተመሳሕ ከይትብልኒ። ኣነ ሰበይቲ ዝሓዘቶ ኣይበልዕን እየ። ኣብ ጎኒ ባባ ደው ምባል እዩ። ኢሂ፣ ኣድማ ምዃኑ ድዩ? ደሓን ንኺድ እሞ፣ ከብድና ዝኣዘዘትና ክንገብር ኢና። ንሳስ ሓቅኺ፣ ከብዲ ተኣዚዛ ይትረፍ ሰብኣይ ዝባረኾ፣ ዋላ ከልቢ ዝለሓሶ ኢኻ ሃረም ረም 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 ትብለሉ። ኣነ እስከ በጃኻ ኢለካ። ኣታ እንዳ ደቦይ ደሓን ዶ ውዒልኩም? መብራት፣ ከመይ ቀኒኹም? ኣንታ ጸሚዋ ደቂሰ እያ ግዲ። ኣይ፣ እተው ትብላ፣ እተው፣ አ? እተው፣ እወ፣ እወ። መርሓባ፣ መርሓባ፣ መርሓባ። ሃየ፣ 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 መርሓባ፣ መርሓባ፣ መርሓባ። መርሓባ ሄሉ፣ መርሓባ፣ መርሓባ፣ መርሓባ። ረቢ ምሳኻትኩም ይኹን ኩሉ ግዜ፣ ኣቱም ብሩኻት ገዛ። ከመይ ቀኒኹም? ኣበይ መሓመድ፣ ጸሎትኩምን ምርቓኹምን ኣይጋደፈና። ኢንሻኣላህ፣ ኢንሻኣላህ። ኣዴኹም ገዳ? ኣላ ውሽጢ። ማማ! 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 መርሓባ፣ መርሓባ። ኤ መብራት፣ እንታይ ደኣ ትም ኢልኪ? ኣይደሓንክን ዲኺ? ኣይ፣ ተጸሊኣትኒ እያ፣ ክድቅስ እናበልኩ ኢኹም መጺኹም። እንታይ ድቃሱ? ዘደቅስ ሕማም ስብ ኣይምጻእ። ባልልና ደሓን ቁሩብ ዕግስ በሊ። ኣይ፣ ቁሩብስ ጉንቡ ክብል ደኣ። ኣይፋልክን መብራት። ኣዕልልና ደኣ። ንሕና እውን ምእንቲ ርእሱ ተሃዊኽና ኣለና ክንከይድ ኢና። ዋ፣ ናበይ ክትህወኹ ደኣ? ብሓንሳብ ባ ቡን ክንሰቲ፣ ማማ እውን ቡን ኣይሰተየትን እንድያ፣ ብሓደ ኮይንና ቡን ክንሰቲ ኢና። ዋ፣ ክድቅስ እየ እኮ ኢለኪ። ደሓን፣ ደሓን፣ ደሓን መብራት፣ እቲ ቡን ይጽናሓልኪ እሞ፣ ግና እዛ ጽልእ ምስ በለትካ ኣብ ዘይሰዓቱ ምድቃስሲ ንባዕላ ሕማም እያ ትወልድ። እወ፣ ሕማም እያ ትወልድ። እወ፣ እወ። ደሓር ከኣ ንሕና ካብ መጻና፣ ንስኻ ከኣ ክትድቅሲ ካብ ዝደለኸሲ፣ ሓሳብና ክንገብር መብራት። እወ። ምስ ደቦጭ እንታይ ኣራኺብኩም እዩ ነፊጹ ንዓዲ ፈጨው ኢሉ ዝኸደ? እንድዒ ኢለከ፣ ፈሊጠ እየ ንዓይ ትሓቱኒ። መብራት፣ ንስኺ በዓልቲ ቃል ኪዳኑ እንዲኺ። ንስኺ ዘይፈለጥክስ መን ክፈልጥ ትደልዪ ኣለኺ? ደሓር ከኣ እዚ ዘንጸርጽሮ ዘሎ ምሳኺ እዩ እየ ዝብለኪ ዘለኹ ኣነ። እሞ ኣነ ነውሪ ተዛሪበን ገይረ እንድየ። ኣይበልናን። ግና ክፍታሕ ዘይግብኦ ጉዳይ ኣሎ ድዩ? ንምንታይ ከ ናብኡ ኣብጽሐ? እ? ሰብኣይ ዝቖረሶ ኣይበልዕን፣ ንስኻ ዝባረኽካዮ ኣይቅበልን ኢልካ ዘረባኸ እንታይ ማለት እዩ? ኣይተበረሃንን። ጎጽሊ ዋላ እቲ ባዕልኺ ዝሰንከትክዮ ቅጫን ጣይታን እዩ ዘይተበረሃኪ ማማ። ስቕ በላታ። ሃማም። ጎድፍ ጎድፍ ኪድ ከም ሃመማ። ደሓን፣ ደሓን፣ ሮቤል ወደይ ናባና እሞ ግደፎ፣ ደሓን፣ ናባና ግደፎ። መብራት፣ ደቦጭ በዓል ቤትኪ ዶ ኣይኮነን? ንሱ ዘይባርኾ፣ ንሱ ዘይቆረሶ ደኣ መን እዩ ክደልዮ? ስምዑ፣ ኣነ ደቦጭ ይኹን ካልእ ሰብኣይ ዝሓዞ ከይበልዕ ኣብ ኣሜሪካ ከለኹ ምሒለ እየ። ካን! በቃ። ንሕና ሰብኡት እንታይ ኢና ኣቢስና? ንስኻትክን ከ እንታይ ሒዝክን ትሕዝኦ ንሕና ንፈልጥ ዲና? ንፈልጥ ዲና ያ ጀማዓተ? ንሕና ደኣ ኣባጊዕ እንዲና፣ ኣባጊዕ እኮ ኢና። ተዃሉ ዶ? በሊ፣ ለከመከ በል ኣባ ቀሺ፣ ለከምክና ኸኣ። ደሓን፣ ደሓን ሮቤል ወደይ፣ ብኸመይ ኢኻ ኣባጊዕ ኢልካና? ሀ? ብኢደን ድየን ብእግረን ዝለውስኦ? ፊጥ እንዳበላ ድየን ዝስንክቶ? ሀ? እንዳኾርኮዓ ድየን ዝቕርባልና ከይፈለጥና እኮ ኢና ሳክት ንእኩሎ። ስቕ በላታ፣ ኣነ ናይ ነብሰይ ጥራሕ እየ ዝፈልጥ፣ ናይ ካልእ ኣይግድሰንን እዩ። ማማ፣ ሕጂ እውን እታ ዓንተቦይ ዝበልናኪ ክንደግመልኪ ኢና። ተሓጸቡ ጽረዩ ተኾይኑ ነጥቢ ዘለዎ ዘረባ እዩ። ብድብድቡ ኣይከውንን ኢልካ ግን ዝኸውን የለን። እወ፣ ቀደም ሰብ ገርሂ እዩ ነይሩ። ሰብኣይ ይኹን ሰበይቲ ይተሓጸብ ኣይተሓጸብ ዝተቐረበልካ ስቕ ኢልካ እዩ ዝብላዕ ነይሩ። እወ፣ ሕጂ ኸኣ ቅድሚ መግቢ ምሓዝና ኢድና ብግቡእ ነጽርዮ እንተተባህለ፣ እዚ ዝብላዕን ክሰዓብ ዘለዎ ዘረባን እዩ። ምኽንያቱ ኢድና ኣብ ምንታይ ዘይኣቱ፣ እንታይ ከ ደይሕዝ? ኣበይ መሓመድ፣ ንሕናስ ደይ ከምኡ ኢና ንብላ ዘለና? እወ፣ ኢድና መርዝን መዓርን ካብኡ እዩ። ስለዚ ነቲ መርዚ ኢልና ብግቡእ ክንሕጸቦ ይግባእ። ካብዚ ሓሊፍካ ንሰብኣይ ምንሻው ግን ጽቡቕ ኣይኮነን። መሓመድ፣ ንስኹም ስለ ዘይምልከተኩም ስቕ ተበልኩም ሕሸኩም። ኣየ መብራት፣ ስለ ዘይባርኽ እንተኾይንኪ፣ ቀደም ቆልዓ ከለኹ ናይ ነገር ቆልዓ እየ ዝብለኪ ዘለኹ። ኣቦይ ፍርዙን ምስ ደቦጭን ደሃብን እያሱን ክንበልዕ ክንምሳሕ ክንቅረብ ከለና ይባርኹለይ ነይሮም እኮ እዮም። ይባርኹለይ ነይሮም። ሓቅኻ፣ ሓቅኻ መሓመድ ሓወይ። ንሕና ገዛኹም፣ ንስኻ ኸኣ ገዛና መጺኻ ጻሕልኻ ከፊትና ክንበልዕ ከለና ዝከረኒ ወይ። ኣበይ እሞ ሎሚ። እምበርከ ሰብኣይ ወይ ድማ ወዲ ተባዕታይ ጥራይ ድዩ ኣበሰኛ? ካብቲ ሰብኣይ እኮ እቲ ዝተባረኸ እኽሊ ይዓቢ። ደሓርከ ብእኽሊ ምብዳዕ ንዓኻ መዓስ ጽቡቕ ክህበካ ኮይኑ? እዝጊ ዛረበካ። ሮቤል ወደይ፣ ኣይ ሓንቲ ከምዚ ዝበልካዮ ብድዐ ዘምጽኦ ዛንታ እንዲኻ ዘኪርካኒ። ከመይ ዝበለ ዛንታ? ቀደም እዩ ሓንቲ ሰበይቲ ምስ ሓሙሽተ ደቃ ናብ ሓደ ዓዲ ዝስደደልኩ። ኣየ። ሄሎ፣ ሄሎ፣ ኣቦ ደም ወደይ። ሄሎ ማማ፣ ከመይ ውዒልኪ? ደሓን ዲኹም? እንታይ ሰማዕካ? ሕማቕ ኣሎ ድዩ? ዝሰማዕክዎስ የለን፣ ግና እንታይ ደኣ ባባ ምቕባል ኣቢኒ። ደሓን ቤተ ክርስቲያን እዩ ዘሎ፣ የቕድስ እዩ ዝህሉ። ብቕንያቱ እኮ እዩ፣ ሕጂ ጥራይ ኣይኮነን። እሞ እንታይ ገደሰካ? ከምዛ ንሕጂ ቅልጥፍ ኢለ ክቕበለካሲ ናባይ ዘይትድውል? እንታይ ናብኡ ዘደውል ኣለካ? ኩልና ሓደ እንዲና። ብዛዕባስ ሓደ ሓደኹም ንዑ እምበር ደልየዮ ነይረ። ኣነ ከየለኹኻን? ሓደ በል ሰሚዐልካ ኣለኹ፣ ኪድ ደሊኻ ርኸቦ። ሕጂ ግደፈኒ፣ ንዓይ ርእሰይ ኣይትሕመኒ፣ ግደፈኒ። ኦ፣ ሶሪ ማማ፣ ዝረበሽኩኺ ይመስለኒ። ደሓን ደሓን፣ ዋ ሰሚዐልካ እንዴ። ቻው ጥራይ፣ ቻው። ኣንቱም ንሓመድ፣ ሓዋ ደኣ እንታይ እየን ጠፊኤን? ኣነ ኸኣ ስመጻ እሞ እታ ናይ ኣዳኖታት ክዳን ሂበን ኢለ ትም ኢለ። ሓቅኺ እንዲኺ መብራት ሓፍተይ፣ ጽቡቕ እኮ ኣለኺ። እንተኾነ ሓዋ ንሓዋ ክትብልስ ጋይሻ ኣላ። ጋይሻ። ጋይሻ? ወ። ኣቢ ዓንዳይ፣ እታ ዛንታ እባ ቀጽሉልና። ዋእ፣ እታ ዛንታ ዛንታ ትብል፣ ደሃይ ሓዋኻ ንኢስካ ድዩ? መብራት፣ ጽንሒ እንዶ ኣይትሕረቒ። ዓንዳይሲ ነቲ ዛንትኡ ይመላእዮ እሞ ንሕና ኸኣ ብድሕሪኡ ዕላል ሓዋን ሓዋን ንምልኦ። ተወደአ እንዲ ዛንታ። ደሓን ሕራይ። ሕጂ ወያ ሰበይቲ ዓዲ ከም ጓል ዓዲ ርእዩ ዝወሃብ እናሃበ ደቃ የተዓብያ እሞ ንሳ እውን ኣይሓመቐትን። ፈቐዶ ዕውድን ገዛውትን እናለመነት፣ እናቆነነትን እናጻህየትን ትምልእ ነበረት። እሂ፣ በዓል ቤታ ምስኣ ኣይነበረን ድዩ? ኣይ፣ ተውሳኺትላ ካብ ዝተፈላለዩ ሰብኡት ዝወለደቶም እንድዮም። ብድሕሪኡ ኸ? ብድሕሪኡ ኸኣ እታ ጓላ ትጉብዝ እሞኒ ዝምርዓዋ ይመጽዋ። ሕራይ። ንሳ ኸኣ ምሽክነይቲ፣ ኣነ ለሚነ እየ ደቀይ ዘዕቢ ስደተኛ እየ። ጓለይ ከመርዖ ኣይክእልን እየ ትብሎም። ዋ፣ ጓላ ደላይ ረኺባ ከላስ ብሰንኪ ድኽነት ክትዓብያ? እወ ጽንሒ እንዶ። ደሓር ወዮም ዓዲ ይሰምዑ እሞ፣ ዋእ፣ ይትረፍ ዶ ኣብ ማእከል ከምዚ ዝኣመሰለ ዓቢ ዓዲ ሃልያስ፣ ንጓል እኮ ሓላፍ መንገዲ እቦ ኮይኑ ዘመርዕዋ፣ ዝወሓሳ፣ ባዕለን ኣለናኪ ይብልዋ። እቲ ወዲኸ ድኻን ስደተኛን እያ ኢሉ ኣይጸልኣን? ዋ፣ ከመይ ኣቢሉ ክጸልኣ? ንሱን ዓሌቱን ከ ብሃብታማቶም ድዮም ተወሊዶም? እወ። ብድሕሪ እዚ ዓዲ እኽሊ ዋጽዮም፣ ዕድመ ጽሒፎም፣ ዝሕረድ ሓሪዶም ኣግዚሞም፣ ኮታ ኩሉ ንመርዓ ዘድሊ ገይሮም፣ ቆልዓ ኣመርዕዮማ ንብለኩም። እሞ እቶም ኣቢ ዓንዳይ፣ እዛ ዘዕለልኩምና ዛንታሲ ምስታ ኣዘኪርካኒ ዝበልኩምንስ እንታይ ምትእስሳር ኣለዋ? ጽናሕ እንዶ። ደሓር ሰበይቲ ክትነብር ክትነብር ብሳላ ሰብኣይ ጓላ ትህብትም። ኣብ መወዳእትኡ ሰበይቲ ካብ ኢድ ሰብኡት ትልምን ከም ዘይነበረት፣ ሰብኣይ ዝቖረሶ ኣይበልዕን እየ ኣይትብልን? በቃ ነዞም ዓድስ ኢዶም ስብር ኣቢላቶም። ተጋግያ፣ ተጋግያ እዞም ደቂ፣ ተጋግያ። ሰይጣን ሕማቕ ግበሪ፣ ሕማቕ መዓልቲ ዋዕሊ ኢልዋ። ብድሕሪ እዚ፣ እዚ ኩሉ ሰብ ተቐይሙላ፣ ብፍላይ እተን ከም ኣዳነታታ ትሓስበን ዝነበረት ኣንስቲ ፎእ ኣይብልኣን። ደይ እቲ ጥዑም ዘረባ ካብ ኣፋ እዩ ርሒቕዋ እምበር፣ ንሳ እውን እኮ ብዙሕ ጌጋ የብላን። እወ፣ ግን ንሳተንስ እንተጸሊኣቶ ተሓጸቡ ከኣ ምበለቶም እምበሪ፣ ደቃ ዘዕበየላ ኢድ ሰብኡትናስ ይጽላእ ኢለን እየን ጸሊኤንኣ። እዋ። ሕራይ ብድሕሪኡ ኸ እንታይ ኮነት? ብድሕሪ እዚ ሰብ ዝኾነ ምስ ጸልኣ፣ ተጋግየ እውን ክትብል ስለ ዘይከኣለት፣ እቲ ፍቕሪ እንዳረሓቓ ምስ ከደ፣ በቲ ዝገበረቶ ተጨኒቓ የእምሮኣ ስሒታ። ካንካን በቃ ዕብድ ኢላስ ጨርቃ ቀዲዳ ደንጎላ ክትድርቢ ጀሚራ። ዋይ፣ እዚ ቀቀሊሉ። ተመሊሳ እምበሪ ሰብኣይ ዝቖረሶ ከም ዘይተሓሰመት ተተጠውያ ክፍኣ ክትበልዕ ጀሚራ። ዋ፣ እንታይ ከም ትብሉ? መብርሃን፣ እዚ ዛንታ ጠፊእኪ ድዩ? ናይ ሓትነኺ ወርሑ ዛንታ ዶ ኣይኮነን? እወ፣ ሽዑ ኸኣ ዓጽማት ጎዛይ፣ ኣንታ ካብዚ ዝዓቢ እንታይ ኣሎ ምህሮ? ካብ ዝዓቢ እንታይ ኣድለየ ምህሮ? እቲ ንገብሮ ሓሲብና ንግበሮ። መኺርና እቲ ንብሎ ንበሎ። መልሓስና እንተሰንደና ገዓረ ጎረሮ፣ ቅጫ ተሓሲብና ክፋእና ንድረሮ ዝበለ። ኢሂ መብራት፣ ጉይ ውዒልካ ናበይ? ሕጂ ኸ ተረዲእኪ ዶ? እንታይ ደኣ፣ ካብ ሕግን ስርዓትን ሕብረተሰብ እንተ ደኣ ወጺኻ፣ ገጽን ዓይንን ናይ ሰብ ክትርኢ ኣዝዩ ይኸብድ። ወይዳ፣ ከቢድ ጥራይ፣ ሕልናኻ ወቒሱ ዘንጸራርወካ ኸኣ እምበር። ሄሎ። ሄሎ። ሄሉ፣ ከመይ ውዒልኪ? ኣቢድ፣ ደሓን ዶ? ከመይ ውዒልካ? ባባ ምቕባል ኣብዩኒ ቀንዩ። ማማ ኸኣ ኩነታታ ደስ ኣይበለንን። ገንጨርጨር ኣብዚሓ እሞ ደሓን ዲኹም? ደሓን ኢና፣ ደሓን ኢና ኣቡነ መሓሪ። ብሓቂ ዘጋጠመ ነገር የለን? ኣብ ቲክቶክ ኣብ ኣስመራ ንሓደ ቀምቃማይ ሰበይቱ ንስኻ ዝባረኽካዮ ኣይበልዕን ኢላቶ ዝብል ርእየስ ተሻቒለ። እስከ እንታይ ኢልካኒ ድገመለይ? ኣብ ፌስቡክ እታ ንስኻ ዝባረኽካዮ ኣይበልዕን ኢላቶ ዝተባህለት ማማ ድያ ዋላ ካልእ ሰበይቲ እያ? እዋይ፣ እንድዒ፣ ከምዚ እኮ ኣብ ገዛና ኣየጋጠመን ዘሎ። ምናልባት ኣብ ካልእ ገዛ ከይከውን። ኡፍ፣ ሕጂ ቀሲነ። ማማ ምስዚ ኩሉ ልቦናኣስ እንታይ ኮይና ኢለ ተጨኒቐ እየ ነይረ። ቻው፣ ቻው በሊ። በቃ ሓራይ፣ ቻው። ሰሚዕክዮ ዶ ማማ? ወረ ክበይ በጺሑ ኣሎ ስለ። ኣይ፣ ኣቱም ሰባት፣ ክሳብ ክንድዚ እዩ ልቦናይ ካባይ ሸፊቱ ነይሩ? ክሳብ ክንድዚ እየ ንሰባት ኣጉህየ? ደቀይ ክሳብ ዝምዕዱኒ ኮይነ? ወይ ኣነ፣ በሉ ኣነ ስሒተ እየ ነይረ እሞ፣ በጃኹም፣ እዚ ነገር ከም ዘይተፈጸመ ሓሲብኩም በደለይ ሕደጉለይ። ንደቦጭ ድማ ኣምጽኡለይ እሞ ተንበርኪኸ ይቕረ በለለይ ክብሎ በጃኹም። ኣሰይ! በጃኹም። ኣሰይ! ኣሰይ! እወ። ዋ፣ ደቦጭ ደኣ ደይ መልስኺ ክሰምዕ እዩ ዘንባህቑ ዘሎ። ዋ፣ ሕጂ ምጻእ ዘንላይ? ሓራም እብለኩም ኣለኹ። ጥብጣብ ከይነቐጸ ጥብ ክብል። ሕራይ በሉ ደውሉሉ። ደውሉሉ። ደቦጭ ደኣ ትፈልጥዎ እንዲኹም። ደሓር ምስ መጻእኹ እንተ ተጣዒሳኸ እንታይ መረጋገጺ ኣለኒ እንተበለናኸ? እንታይ ክንገብር ኢና? ጸገም የብሉን። ጸገም የለን። ዋ። ጸገም የለን። እንታይ ናበይ ከይዱ? ኣንታ ሮቤል፣ ንዓባ ኪድ ሰዓባ ራእያ በጃኻ ኢለካ ናበይ ገጻ እያ ትኸይድ ዘላ? ናበይ ከይትኸይድ ኢኹም ፈሪሕኩም? ዓይነ ስውር ተሸፈተ ድሕሪ ገዛ እንድዩ ዝበሃል። ዓይነ ስውር ደኣ ልበ ብሩህ እኳ። ልቦና እኮ እዩ ተሰዊሩ ዘሎ። ግምጥል ግምጥል እያ ትብል ዘላ፣ ንዓጋ ከይትፍጽም በጃኻ። ሓቁ እዩ፣ ሓቁ እዩ ኣቦኻ እንታይ፣ ሓቁ እዩ። እንታይ ከይፍጽም ኢኹም ፈሪሕኩም? እሞ ኢዶም ሕጽብ እዮም፣ ሕጽብ እዮም ኢልካ ኣለዎ እንዲ? ኣለዎ ኢሊ። እሰይ፣ እስኪ በል። ንዕ በል እዛ ጓለይ እስኺ ኸኣ። ሕዚ በሉ ዓንዳይ ቁረሱልና። ያ ሰላም፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም። ማሻኣላህ፣ ማሻኣላህ። ቁረሱልና። ቁረሶ፣ ቁረሶ ዓንዳይ። በሉ፣ መኣዲ ሃዋርያት ዝባረኽካ ባርኸልና፣ ፍቕርን ሰላምን ኣውርደልና፣ ካብ ክፉእ ኣድሕነና። ኣሜን። ከዛ ወላ ድሌት። ብስምላሂ፣ ብስምላሂ፣ ብስምላሂ። መርሓባ ዛዋ። ዘይከምዚኣ እንታይ ደልየ፣ ከምዚኣ እየ። ከምዚኣ እንታይ ደልየ፣ ከምዚኣ እየ። ዘይከምዚኣ እንታይ ደልየ፣ ከምዚኣ እየ። ዘይከምዚኣ እንታይ ደልየ፣ ከምዚኣ እየ። ማሻኣላ፣ ማሻኣላ፣ ማሻኣላ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።